ሃሌሉያ ኢየሱስ ጎይታዩ ኢየሱስ ጎይታዩ ኢየሱስ ተወሊዱ እቲ ብስራት ዘበስር ተወሊዱ ዋደ የለን ዲ ድምጽ የለን ብስራት ዘበስር ኮይ ተወሊዱ ሰላም ዘውሪ ተወሊዱ ሰናይ ዘበስር ተወሊዱ ምድሓን ዘውሪ ተወሊዱ ሃሌሉያ ሃሌሉያ እግዚአብሔር አምላክ ተመስገን ይሁን እቲ ሰናይ ዝኾነ ጎይታ ኢየሱስ ኩውልድ ከሎም ባር አምላክ ተመስገን ይሁን በቃ አቢ ብስራት እዩ ማለት ናይ ኢየሱስ ሙላድ ማለት አቢ ብስራት አምላክ ተመስገን ይሁን ክብርን ጎይታ ይሁን ክሪስማስ ክባሃል ከሎ ሁላትና ንፈልጦ እንታይና ንላወጥ አሪመለ ቸኮሌት አንስትኮ በቆም ይዕሸዋኔን አሰውቱን ቆልዑ ሎም ዘወኑ ቸኮሌት አይወልዑል ካኔም ጊፍት ትላዋወጠሉ መዓልቲ እዚ እንታይ ኮይኑ እንድሕር አይልና ጸላኢ ኣብቲ ልደደሎ ምስጢር እንታይ መኾነ ስለዝፈልጥ ኣብቲ ልደደሎ ህይወት እንታይ መኾነ ስለዝፈልጥ ኣብቲ ልደደሎ ምሕዳስ እንታይ መኾነ ስለዝፈልጥ ኣብቲ ልደደሎ ዝስበር ነገር እንታይ መኾነ ስለዝፈልጥ አንፈት ካመታን ከቀይረልካ ኢሉ እንታይ ገብሮ በዓል ሳንታ ማንታ ይሰደልካ ማለት እጅትናትካ ሽፍት እንታይ ኾን ማለት ተሐሳብካ ኦይ ክዳን ክግዛእኒዩ ከምዝ ክትግበረለያ ከምዝ ክግዛእኒዩ እንዳበልካሲ በቃ ትልብኻ እንታይ ኾን ማለት እዩ ካብቲ ትክክለኛ ትርጉም ናይቲ ልደት ዝብል እንታይ ይገብር ማለት ይዝምብል ማለት ስለዚ ሎማ አንተ ሓቢርና ንሪኦ ጽላሎት ምስጢር ልደት ዝብል ማለት አምላክ ተመስገን ይሁን ሕጽር ዝበለት ክንገብራይና አለየሎ ከገልግሉና እዮም ዘንቡርኻት ገዛ ብንእሽተይን ሓድገኩም ኒና ዝድብል ካውርዳ ይኮን ጽቡቅ ጌርኩም ክትገልግሉ ይኹም አሜን ዶ ድለዋዲኹም ክተምልኹ ከገልግሉና አምላክ ተመስገን ይሁን ንእሽተይ ግን ሐሳብ ክንካፈልና እግዚአብሔር ተባረከ ይሁን ሎማ አንተ አምላክ ዝብለና ነገር ስለዘሎ አሜን ዶ አምላክ ተባረከ ይሁን ስለዚህ ባር አብ ኢሳያስ ከም ተኸም ብቦጻናኹ 52:7 እንድሕር ክንከፍቶ ደሊና አምላክ ተመስገን ይሁን 52:7 ሃሌሉያ ሎማ አንቲ ብዙሕ ምን ነጋፍ ክኸውን አሜን ዶ ሎማ አንቲ ብዙሕ ሰላም ክኸውን ይብዝቢ ሎማ አንቲ ብዙሕ ሓጎስ ክኸውን እዩ ምክንያቱ ኢየሱስ ሕያው ስለዝኾነ እግዚአብሔር አምላክ ተባረከ ይሁን እቲ ብስራት ዘበስር ሰላም ዘውሪ ሰናይ ዘበስር ምድሓን ዘውሪ ንጽየን ከዓ አምላክ ይነግስ ዝብል አጋሮ አባኽራን ክንደይ ጽቡቃት ይን ሃሌሉያ አምላክ ተመስገን ይሁን እምበኣር ኣብዚ እንታይና ንርኢ ደለና ማለት እዩ ኢየሱስ ክርስቶስ ቅድሚ ምምጽኡ አምላክ ተመስገን ይሁን እቲ መጀመርያ ክንሪኦ ዘለ ሓሳብ ናይ ኢየሱስ ክርስቶስ ምውላድ ሰቂሉ ዝመፀ ነገር አይኮነን ናይ ኢየሱስ ክርስቶስ ምውላድ ሃንደበ ዝኾነ ነገር አይኮነን ናይ ኢየሱስ ክርስቶስ ምውላድ ከም ባህሊ ዝግበር ነገር አይኮነን ናይ ኢየሱስ ክርስቶስ ምውላድ ምስ ሓሳብ እግዚአብሔር ዝተሓሓዝ እዩ ኩላትና ከም ንፈልጦ እቲ ክተቕሶ ደልዮ ዘለኹ ሓሳብ ግን እንታይ እንድሕር ኢልና መጀመርያ ኣብ ዘፍጥረት እንድሕር ከይድና ካብ ዘፍጥረት ዝተዘርበ ነገር ክፍጸም ኢና ንርኢ ማለት እዩ እዚ ናይ ኢየሱስ ክርስቶስ ምውላድ አምላክ ተመስገን ይሁን ኣብ ዘፍጥረት እግዚአብሔር ዝተዛረባ ነገር ሃሌሉያ ምስናትና ምድሓን ምዝ ንብሎ ደና ብስራት ምዝ ንብሎ ደና ሰላም ምዝ ንብሎ ደና ምድሓን ዝተሓሓዘ እግዚአብሔር ዝተዛረቦ ነገር እግዚአብሔር ሰው ክወድቕ ከሎ ስቂሉ ዝርኢ አይኮነን አጀንዳ ዘለዎ አምላክ አዳምን ሔዋንን ምስ ወደቁ እግዚአብሔር አምላክ ድማ ራይዶ ወይ ድማ ፕላን ሒዙ መጽ ንጸላኤ ዘይደቅስ ንጸላኤ ዘይዕርፍ ስለዚ ኣብ ዘፍጥረት ምዕራፍ 3:15 እንታይ ሉ ኣብ መንጎኻን ኣብ መንጎ ዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ጽልኢ ክተክል ኣለኹ ኢሉ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾን ክትነክስኻ ሕጂ ኣብዚ ያላታ ምስጢር ናይ ጎይታ ኢየሱስ ክርስቶስ ምውላድ ምዛ እግዚአብሔር ዝተነበያ ትንቢት እዛ እግዚአብሔር ዝተዛረባ ዘረባ ምስ ዝተሓሓዝ መልእኽቲ እያ ሽዑ ተዓዊተ ምስ በለ ጸላኢ ሽዑ ምርኮ ማሪኸ ምስ በለ ጸላኢ ሽዑ ስዒረ ምስ በለ ጸላኢ ሽዑ አሸኒፈ ምስ በለ እግዚአብሔር ታ ኖ ኖ ኖ ኖ ኖ ኖ ኖ ወደይ ክልእኸ ሃሌሉያ ርእስኻ ዝጭፍልቕ ወደይ ክልእኸ ካብ ዘርአ ዝውልድ ክመጽ ሃሌሉያ ንህዝበይ ዘናግፍ ክመጽ ሃሌሉያ ንህዝበይ ዘድሕን ክመጽ ሃሌሉያ ኢየሱስ ጎይታ እዩ በቃ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ጽልኢ ተክል ኣሎ ኣይትዕረፍ ኢልዎ ሓንቲ መዓልቲ ድማ ጸላእ ደቂሱ ይፈልጥ
بينات ذا سبيت زيا إذا ما دحني بيني زولد ندابله مال سلازم بارنا يسوع كريستوس مولاد كابزي يجمر እግዚአብሔር አምላክ ዝሓዘ አጀንዳ ጸላድ ማ ሁሉ ጊዜ ተገብርነን ማለት እዩ እዚ በረኸት እዚ ማንነት እዚ እግዚአብሔር አባና ዘቆመጠ አባዳምን ሄዋን ዘቆመጠ ግና ከጸላ ዝወሰደ ነገር ናባና ከመለስ አይደለን እዩ ባሕርነት ክንነብር አይደለን እዩ ምሰቦ ክንነብር አይደለን እዩ ስለዚህ ሁሉ ጊዜ እንታይ ትገብር ባ እንድሕላይልና እዛ ሰቤት እዚኣ እዛ ልደት እዚኣ ማዓስያ ትመጽእ ደው ከበላ ኢሉ ሁሉ ጊዜ እንታይ ምስገበረ ማለት ህውከት ምስገበረ ስለዚህ ድማ ጽላሎት እንዳራአና ክንከይድ ናይ ግድን ኮይና አምላክ ተመስገኑ እግዚአብሔር አምላክ ንወዱ ክገልጾ ኮይነሲ እንታይ እንዳገበረ ትንቢት እንዳተነበየ ብዙሓት ናይ አምላክ ሰባት እንዳተዛረቡ ብዙሓት ናይ እግዚአብሔር ሰባት እንዳዘ ምልክት እንዳገበረ ክመጽየ ምድሓን ሒዘ ክመጽየ ብስራት ሒዘ ክመጽየ ሰላም ሒዘ ክመጽየ እንዳበለ ጎይታ ኢየሱስ ክርስቶስ እንባር አቡሊ ኪዳን አብዙሕ ቦታ ክንግለጽ ንሪኦ ማለት እዩ እንታይ ዝገብረሎም ባር ኖ ወላ አዳምን ሄዋን ተተጋገዩ ሓሳበይ ግን ቆንዑ እዩ አዳምን ሄዋን ወላ ተተጋገዩ ተአነ ዝገብሮ ሓሳብ ግን አባኻትኩም አይተርፍን እዩ ሓሳበይ አባኹም ሰናይ እዩ ሓሳበይ አባኹም ጽቡቕ እዩ ሓሳበይ አባኹም ንዘለዓለም ምሳይ ክትነብሩ እዩ ስለዚህ ባር ኢሳያስ 61:1 እንታይ ንልሕን አለ አይሰማዕኸን ተዳልኹ አዲስ ሰላም ይገዳይት ንትሑታት ብስራት ከበስርሲ እግዚአብሔር ታገርኒ ቀቢኒ ሞ መንፈስ እግዚአብሔር አምላኽ አብልዕለዩ ንሱራት ልቢ እንታገብር ክዝንን ንሙርኻት እንታገብር ሓርነት ንሱራት ከአ መፍታሕ ዕውጅ እንታገበረኒ ላአኸኒ ለዝም ባራቡሊ ኪና ኢየሱስ ክርስቶስ እንታይብላሎ ተልእኾ አለኒ ክግለጽ ሓንቲ መዓልቲ ተልእኾ አለኒ ብስራት ከበስር ዝሰአስሩ ከፈትሕ ተልእኾ አለኒ መጽ ኣለኹ እግዚአብሔር ንህዝቡ ብዘይ ተስፋ ዝሓድግ አምላኽ እግዚአብሔር ንህዝቡ ብዘይ ኃይል በቃ እግዚአብሔር ሲ ማንነቱ እንዳገለጸ ዝኸይድ አምላኽ አቡሊ ኪዳን ድማ ግርዛ ርእሱ ንጎይታ ኢየሱስ ክርስቶስ ብዙሕ መድረኻት እንታይ እንዳገበረ እንዳገለጸ ኸይድ ከለን ንርኢ ማለት ስለዚህ ተቀዳሚቲ ንሪኣ ጎይታ ኢየሱስ ክርስቶስ ካብቲ ብዙሕ ዝተገለጸሉ እምበኣር አምላክ ተመስገነ ይሁን ጎይታ ኢየሱስ ክርስቶስ ከም ተመን አስራ ዝኮይኑ ዝተገለጸሉ ቦታ ሓቢርና ክሪና አሜን ዶ ኢየሱስ ክርስቶስ እምበኣር እንታይ ገይሩ ኣብ ሓደ ቦታ ከም ተመን አስራ ዝኮይኑ ተገሊጹ ጽላሎት ማለት እዩ ናይቲ ዝመጽእ ናይቲ ዝውለድ ብለሽ እዩ ናይቲ ሎማዓንቲ ልደት ኢልና ነውዕሎ ዘለና ናቱ ጽላሎት ጎይታ ኢየሱስ ክርስቶስ እንታይ ዓይነት ሰናይ ነገር ከም ዝገብር እንታይ ዓይነት ምድሓን ከም ዝገብር እንታይ ዓይነት ሰላም ከም ዘምጽእ ጎይታ ኢየሱስ ክርስቶስ ብተመን አስራ ዝገይሩ ተገሊጹ እንታይ ክንገብር ኢና ኢሎሞ አምላክ ተመስገን ይሁን ዘኍልቍ 21 ሃሌሉያ ኢየሱስ ጎይታ እዩ ሎማዓንቲ ብዙሕ ምድሓን ክኸውን አሜን ዶ 21:7 ሽዑቶም ህዝቢ መን አለ ዘንብበለ አለ ተንብበለ ኣብ ቆሸዋት ጀሚርካ አሜን አሜን ኢየሱስ ጎይታ እዩ እምባራብዝ እንታይና ንርኢ ናይ ኢየሱስ ክርስቶስ ምግላጽ ኢና ንርኢ ደለና ሃሌሉያ ኢየሱስ ጥራይኮም ከገብዝ ዝኽእል አሜን ዶ ስለዚህ እንታይ ኢሉ ስኸሎ ናኡ ዝጠመተ ዘበለ ድማ ተኽገብር እዩ ሃሌሉያ ሎማዓንቲ ናብ ኢየሱስ ክትጥምት ከለኻ ምሕዋይ ክኸውን እያ ታስብ ሎማዓንቲ ናብ ኢየሱስ ገጽ ካጠምት ሽዑ ድማ ሰላም ክበዝሓልካ እዩ ሎሚ ናብ ኢየሱስ ጥምት ዘመንካ ክጽብቕ ሃሌሉያ ሎሚ ናብ ኢየሱስ ጥምት ቅልውላው ዝኾነካ ነገር ሎማዓንቲ ሰላም ክኸውን እዩ
كم يزبل الله بقى ناوزو متمزبلة تايك خجبريو صلالوت كويزنا يسوع كريستوس ناوزو تمزبلة حرق وطيو ناوزو تمزبلة زمانو خطبغيو ناوزو تمزبلة بسلام كنبريو ناوزو تمزبلة هاللويا يكجان قونيو اب زمانو نداس عرك خيديو ناوتي تمترايت اموت هولم نبي يسوع ترايت اموت هولم يزول الله هاللويا امبار طلا يريهم لهم حجي دنغرغر يزعت ودلو انت يزو هون دلو بس راز تمنس خمي غيري سبز دحن بس راز تمنس خمي غير غنا እግዚአብሔር ታይ ገብራሉ ስርሑ ይሰርሓሉ ጽላሎት እንታይ ገብራሉ ትዝመጽ እንታይ ከም ዝገብር ትዝመጽ ዝስቃል ህዝቡ ከመይ ገይር ከም ዝብጆ ትዝመጽ ዝስቃል ከመይ ገይር ምድሓን ከም ዝገብር ትዝመጽ ዝስቃል ከመይ ገይር ንህዝቡ ሃሌሉያ ሓራ ከም ዘውጽ ይዛረባሉ ስለዚህ ሎማዓንትና በኢየሱስ ጠምት ህዝብ አምላክ ልደትልካ ካሪመለይ ትጠምት ልደትልካ ክዳናይ ትጠምት ልበኻ አይውሰዶ ትጸላይ እብለኩም አለሁ ጸላይ ኮነ ይልኩም ዝገብር ኣብቲ ምስጢር ዘሎ ነገር አው ዘሎ ምስጢር ማታን ከይትሪ ሎመንታ ይሕሸኩም ክዳን ዶ ይሕሸኩም ወላ ፎሲ ጫማ ዶ ይሕሸኩም ሎማዓንቲ ወላ በረኸት ምስ እግዚአብሔር ሙጉናፍ ዶ ይሕሸኩም ወላ ምሳንታ ሙጉናፍ ምክንያቱ ጸላይ እንታይ ይደል ንሱ ይዘሊ ኣብዚ ዘሎ ምስጢር ክንሪ አይደልኒ ግናኸ እግዚአብሔር አምላክ ዝቆመጡ ምስጢር ሎማዓንተ ገሊጽልና በክርስቶስ ተገሊጽና ሃሌሉያ ስለዚህ ሎማዓንተና በክርስቶስ ከጥምት የመበሉ ሰላመይ ከበዝሕዩ ኃይለይ ከበዝሕዩ ከጥዕመኒዮ በህይወት ከነበረ ግብር እግዚአብሔር ድማ ከዘንቱየ ሃሌሉያ ኢየሱስ ጎይታዩ ስለዚህ ኣብ ዮሐንስ ድማ በውዛ አምን ኩሉ ናይ ዘላለም ህይወት ምን ተረክብ ሲሎ እምበር ከይጠፍሲ ከምቱ ሙሴ አበረኻ ተመሰቀለ ከም ድማ ወዲ ሰብ ተገብር ግቦይ ስቀሊ ግቦይ ስለዚህ ኢየሱስ ክርስቶስ ብዙሕ ቦታ ክግለጽ ንርኢ ኣለና ማለት እቲ መድሓኒ ሃሌሉያ እቲ ሓራ ዘውፃና ጎይታ እቲ ሰላምና ዘብዝሕ ጎይታ እቲ ካብ ሲኦል ናብ መንግስቲ አምላክ ዘሳገርና ጎይታ ኣብ ብዙሕ ቦታ ገዛ ርስ እንዳገለጸ ኣለኹ ክብል ሃሌሉያ ኣለኹ ብላሎ ለማዓንቲ ኢየሱስ ኣለኹ ይብላሎ ኢየሱስ ለማዓንቲ ኣብ ነገር ካለኹ ብላሎ ኢየሱስ ለማዓንቲ ኣብ ጉዳይ ካለኹ ይብላሎ ኢየሱስ ለማዓንቲ ኣብ ትደለኒ ቦታ ኣው ኣለኹ ህያው ይነሱ ኣብ ዘመን ሙሉ የለን ክትብሎ አላህ ደባህ ዝብል ጎይታ ይነሱ ጠፊና ክንብል ከላህ አላህ ዝብል ጎይታ ይነሱ ስለዚህ ባር ልደት ማለት እዚ ናብ ኢየሱስ ንጥምተሉ መዓልቲ ኢየሱስ ዝገብሮ ምድሓን ንሪእሉ መዓልቲ እዩ ምን ንጋፍ ዝኾነሉ መዓልቲ እዩ ተራ መዓልቲ ኣይኮነን ለኻ ተራ መዓልቲ ኮይንካ ክትሪኦ ከለኻ ናብ ጊፍት ወዲ ጊፍት ናብ ጫማ ክትከይድ ከለኻ ጸላይ ድማ ይወቕዓካ ምክንያቱ እቲ ንእግዚአብሔር ክኸውን ዝግባእ ኣቴንሽን እንታይ ትገብራለኻ መስዋዕትን ጸላት ትስዋ ኣለኻ ማለት እዩ ድሕሪ ሙሉእ ጎይታ ኢየሱስ ክርስቶስ ውዕ ዝገበሮ ነገር ሓሳብ እግዚአብሔር እንታይ ከም ዝኾነ ኣብቲ ናይ ክርስቶስ ምውላድ ክትርኢ እንድሕር ጀሚርካ ግን ዓይንኻ ይኽፈት እሞ ሰላምካ ይበዝሕ ሃሌሉያ ኢየሱስ ጎይታዮ ኣለና ዶ በሓንሳብ ረይኹም ላስት ይር the same time እስራን ክልተን same ስብከት ሰቢኸ same ኣይኮነትን ግን ዛዕባ ናይ ክርስቶስ የሰቢኸ ሕጂ ሎማዓንቲ ቀይሕ ክዳን ገይረ ዘይመፅኹ ሳንታ ከይመስለኩም ኢለ ምክንያቱ ላስት ይር same ስብከት የሰቢኸ ኣብዚ ኣብ ክርስቶስ ሕጂ ከዓ ብድሮ ዝወድዝ እንታይ ከይትብሉ ኢለ ጻዕዳ ክዳን ገይረ መፅለኹ ኢየሱስ ሃሌሉያ እንዳዘረ ትበፅሓላ ኔክስት ታይም ተመፅያ ግን ቀይሕ ገለመለ ተፀቢኹም ማቲንለሲ اتخلى نريد ما يسوع كريستوس كمانا خوين تجاريته هاللويا مانا اسك مانا بولو ناي هيوت مانا اسك بولو ناي هيوت مانا ريهم كل يسوع هاد بولي كيران كم يندابله شلوخ يندابله خاطخلو كم يكمز فوتونا كوي زر اكازي كم يبقى خمس حمم كوي زر اكازي كم يبقى خمس يكونوا له هاللويا دك يا مدرخ نوبر ايدلني دك يا مرغم كنوبر ايدلني دك ام معصر تخنوبر ايدلني هاللويا That's why the matter. Oh no. Kabazu ler kitchef la kayo. Kabazu ler kitchef la kayo. Ni his ka might rebrniha. His bay can nagafyu. His bay haraq wotyu. His bay salam khubazyu. His bay natay bernat kay koren. Selezi kabazu ler la kayo. kitchef la skbolu. Taragitu skbolu. Taragitu. Selezi salam kazu was taragitu. حقوس كازوس ترقيتو
زمان كخسر أصدل ترجيتيو هاللويا هاللويا يوحنس شدشارو عن شعتن أبوتاتكم أبرها أم ببلالي هاللويا لو ما أنتي هاللويا لو ما أنتي زت معك كلني آمين دو نهي وتربا خنساتينا لو ما أنتي سلامك خبزيو لو ما أنتي هاليلا نهي وت ما نبلي أخوتي خبزي زت ترى ممتعكون متعوقع موتع خم ببيدو خووني تلوي تخوتي إسكبولو تلوي تخوتي هي أملاخ يزملخ متاوي موتعنا حدا يكونني بل هاللويا فقادني إسكبولو على هالجزء فقاروني يقدسيو تديرك فقارك نايوش تتريله እግዚአብሔር በዚህ ፈቃድ አይሰራን ለዚህ ፈቃደኛ ታኩኑ ክልወጥ አለን እንታይ ዝምታ ሞጻ ኖ ሎ ማዓንት ፍሊት ማዓልቲ አሜን ልደት ሎ ማዓንት ወለድ አሜን ዶ ሃሌሉያ أبلعو بلع زبلة من تخيموت كاب سماي زورده آمين كاب سماي زورده إنجرا قتل اللي برو أبز حمسان حدد كاب سماي زورده جرا هيوت أنا آمين كاب زي إنجرا زبلة كنبريو هاللويا آمين أتي كاب زي هيوت ذهب ما أنا زبلة تحقبريو نزل عالم كنبري تابل حزب أملاخ اسكي نزل عالم كنبري بولو نزل عالم كنبري كابتي مانا بلعي نزل عالم كنبري اتمانا وريديو نزل عالم كنبري اتمانا متيو هاللويا أبوتاتكم أبرخا زبلي عميتم قنا أخذ صلالوت كوينو قنت معنا متيشعو بقى يلا قبرلنا يلم እግዚአብሔር ቃ እና እንዳበልናፍቲ ማናት በላ ወይታ ባረክ እቺን ትግለጸልክ ያ ጽብቅ ትገራ አፍታ ጽፍታ ቦታ ክብርና አምላክ ይሁን እጂ በቃ መና እግዚአብሔር አዝን ይብሎ መና ሂብዎ ካብቲ ሰርቹዎም ዝነበረ ነገር እግዚአብሔር መናም ጽጋላግሎ አሜን ዶ እዚ ምልክትና ኢየሱስ ክርስቶስ ምጻአትዩ ናይቲ በቃ ናይ ህይወት ማና ዝህብ ጎይታ ኢየሱስ ክርስቶስ ከም ዝግለጽ ሽዑውን እንታይ ይድብሎም ነይሩ እዚ ዝዓቐንኩም ውሰዱ እረዩ ንጽባሕ ይሓድርኒ ማዕረኽ እንደ ፍሉይ ምዃኑ መረዩ ንጽባሕ እዚ እንታይ ይገብር ይሓድርኒ ዓቐንኩም ውሰዱ ሃሌሉያ ዓቐንኩም ውሰዱ ንህይወት ዝኾነኩም ማለት ንህይወት ዝኾነ ከማና ውሰድ ንለውጥ ዝኾነ ከማና ውሰድ ንጽባሕ ዘሳግረ ከማና ውሰድ ስለ ጽባሕ አይትስጋእ ምኽንያቱ ጽባሕ እግዚአብሔር ማና ኸዝንብዩ ጽባሕ ኢየሱስ ሓድሽ እዩ ጽባሕ ኢየሱስ ኣለዋ ባዕሉ ንሎም ዓንቲ ዝኾነ ካውሰዳ ታስብ ንሎም ዓንቲ ዝኾነ ኢየሱስ ኣለካ ዶ ንሎም ዝኾነ ከማና ኣለካ ዶ ንሎም ሰላም ካዝሕሉ ኢየሱስ አላሎ ዶ ባኻ ሎሚ ዘሳግረ ኢየሱስ ኣሎ ብመን ትሰግር ኣለኻ መዓልቲ ኣመን ተኣማሚንካ ኣብ ዶመስካ ኣመን ተኣማሚንካ መንግስቲ ኣመን ተኣማሚንካ ኣብ ሓይልኻ ኖ ማና ሒዝካ ተሳገር ንሎም ዝኾነኩም ማና ሒዝኩም ተሳገር ኢልዎም ንሎሚ እዚ ኸ ኢየሱስ እዩ ሃሌሉያ ሃሌሉያ ኢየሱስ ማሻፑራ ባድያላባ ሳንታ አንተ ሰባብት ማና ምስጢር አለው ብለካ ኣለኹ ኣብቲ ማና ህይወት አለው ብለካ ኣለኹ ኣብቲ ማና ምሽጋር አለው ብለካ ኣለኹ ኣብቲ ማና ለውጥ አለው ብለካ ኣለኹ ራሂል ካብ ሰማይ ዝወረደ እንጀራ ህይወት ካብዚ እንጀራ ዘበለ ንዘላለም እዩ ዝነብር ሃሌሉያ እዚ ማና ዝንጓዓ ተገለጸ ስለዚ እምበር እንታይና ንገብር ዘለና ንሕዳልና ጸላኢ ቤኒ ጎይታ ኢየሱስ ክርስቶስ ትርእሰይ ዝጭፍልቕ ምክንያቱ ተጨፍሊቑ ኩሉ ከም ዝውሰድ ይፈልጥ እዩ ዝኩሉ ሰላምና ከም ዝምለስ ይፈልጥ እዩ
زغل من حنكم زغل سلازي إزي رأسه زجفله بيني زمت قبل كل يسوع كريستوس كاب بوزع ما قداش كعو خيرا بما أن خمس قلة عيفلتني تمن أسراز خمس قلة عيفلتني يسوع كريستوس جن تنك عاملاخي هزبون من حنسي منم زيج أنكم عارف ولا نحن فقرنيات كوينا أتي مثلنا تخبرنا تحيلنا ولا نسأل أنت ركبنا ياسي إجابة يرجون بخوم يحدقني بقى تايلو ماتيو كابا زولد رأس خاطر قبري هيك فلقاك أملاخ سمسكنيون سلازي لا إجابة جزين ناتنا جزين ببيني إجابة أملاخ هذا نجار زود دو كيدنا نتنجرتنا يموسات حلاف نتنا يمني إجابة أبز جزيه زنبر ولا نحن هنا بجزيه نبر إجابة كاب جزيه هو تاي زنبر مش جزيه لودي جزيه ندك سبي تسريع لهم حكين ده إذن إجابة مدحان توديو أبز مدرك خون كل جن نحن جن نتنجرت آمين اللي كان يمقبل جن نايم حلاف النتيو بس خاطر يوريد كاي وردي إجابة أملاخ بقولي مدحان هي بكاي اللي كان حدا آمين اللي كان يتقبل كاي مدحان خوندي يخوندي لازم تمنى أنا هيوت لما أنت ما أخل قالوا بلا قالوا آمين اللي كاو صدق كريستنا مغلابي كريستنا من نتاعي لو ما خم ترى نحن أوسيد كا خم ترى تحل فيها نو ترى معلتي أيقونتن yes I know أنا أقول لك زي هيوتنا يزارو ودل كنا محبرتي نزي بعال زبع الكوميونيتي سلن نبر سوسايتي سلن نبر نجر ما قد نعلم تحقق نجر علينا مش تخون زلو نجر كنكال علينا وخمسين عدما نتي شعوز السواء مسوات نايت على يكون صورن خيل وجمرة خرد عنا له شعو تي بزب على زيت أما خاني هيوت زتأفق دم زفسس مستسته كل كفو نجر زجبر كن صورن خيل إذا مرد أزم سنحزي فزي كوينو نحن هون كي تردانا أبي عشة جباكوتات تعرفنا خنو علينا جزيرنكم عيدا ليناني تعويت هالن نسكبولو تعويت هالني حريت هالني جابر أم لحظة مسكن يخون بس هالساي درجة نريو ملاحظة مسكن يخون كل تفيلنا على حاوي جزء مثلا كبو قويتها يسوع كريستوس هل استقلت اللو بوت هذا ما ملاحظة مسكن يخون جنشر فاسيكا كابتو واحد دينا نتكسنا بوزو دين كابتو واحد هذا نتكس جنشر فاسيكا خوين دما يسوع كريستوس تقليتو ترى لوين كاب جبت خواطة سي جنشر فاسيكا أون دحرارينا يو نتعاتم خصبروه زي بقولهم أتي نايس كريستوس أماوت هون نقلت عنديو بعبي جنت بعبي بيكتشر أتي جنشر فاسيكا خوين استقلت يسوع كريستوس أو هنرينا جزيابي رملا خستة مسكن يخون يسوع قويت هايو جنشر فاسيكا يسكبلو يسوع جنشر فاسيكا يبلو هاللويا زولكو شاعت عصر تخلته كم يزبل أملاخنا نملخ هاللويا كم يزبل أملاخنا نملخ هاللويا يس كم يزبل شابا با سابورا لو ما أنت حدش نجار خونا له بلاك الله أبيت كحدش نجار خونا له أبي هوت كحدش نجار خونا له أجزاء بوشت نجارات يسرح له هاللويا يس أيسبرو آمين يسوع قويتاي بارابزي انتينا نردلنا
تنقل مجمرة بارت نبرة خرين زدلهو قال ساعة صباح أي تحدقوا عطمو خا أنت يتقبروا أيسبروا إلو بزعبا يسوع كريستوس أنت جيرو تزاريبو زي تي ناي كريستوس أما وتاي بعبيو تي جنش الفاسيقة جن أنت يندحدا لنا نهزبي إسرائيل كابت مغزفت زدحن زنبرة مالتي بجنش الفاسيقة جيرو ميم تساجيرو كابت زنبرة بارنت كابت زنبرة مجزاتي كابت زنبرة هيوت نايت ألايسي بمن رأي تساجيرهم دحدا لنا بجنش الفاسيقة جيرو تساجيرو إذا خا مثالنا قويت يسوع كريستوس مالتي تموت إذا بتجوّنا يسوع فاسيقنا زخونا يسوع أنت قايلو أبتابي زعتو زبالة أنت هون ملاخ متش أنت يقبروني لوم يسوع بيت كاتولو متش أخذ كفاك حيلي لين ولا كله يسوع بيت كان حد على لو ما عنت ولا كله نبغى خذ غرب حيلي لين مخنياتو شعوت تقذف تقتاله متش خلصي أبتابي تنحد على مزتن كهم حيلي نيروديو أب يسوع تنحد على خذ كفاك حيلي له يوم يسوع كريستوس مساحات له زتن كفاك حيلي له أبدم يسوع طلع عليه زمر زماري praise God آمين ماني زي خسني ماني زي خسني أرماني ماني زي خسني أرماني ماني زي خسني أنت وايو يسوع اتزدقني دم يسوع حرزو تاني يسوع اتزدقني دم يسوع زبلت زبلت كابدن دبلا تستمرت يسوع آمين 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 المات توتعني من يتخسني أرمان من يتخسني أرماني من يتخسني أرماني من يتخسني أرماني يسوع حرزوت عني دم يسوع حرزوت عني يسوع اتزدقني دم يسوع حرزوت عني من يخسنا من يخسنا يسوع تصدقنا تصدقنا حرية أملاك من يخسنا من يخسنا يسوع تصدقنا تصدقنا يسوع تصدقنا تصدقنا من يخسنا أرماني من يخسني أرماني من يخسني أرماني من يخسني أرماني يسوع تصدقني دم يسوع حرزوت عني يسوع تصدقني دم يسوع حرزوت عني هاللويا يسوع قويتاي لدحر زي حسب كنقصلينا هنزمرينا እንዳተዳለው ሆለው ኢየሱስ ጎይታይ ባረ ዚ ኢየሱስ ዚ ባረ ኣብ ዘመናት እንዳተገለጸ ዝመጽደል አሜን ዶ ደስ አይብልን ኣብ ዘመናት ገዛሩስ እንዳገለጸ ከይድ ከሎ ኣብ ዘመናት ተስፉ እንዳገለጸ ከይድ ከሎ ኣብ ዘመናት ሐሳቡ እንዳገለጸ ከይድ ከሎ እንታይ ድብለሎ እመጻኩም ኣለኹ ህዝበይ እመጻኩም ኣለኹ መድሓን ሒዘ እመጻኩም ኣለኹ ሰላም ሒዘ እመጻኩም ኣለኹ ኸናግፈኩም ካብቲ መንዛዒ ኸናግፈኩም እመጻ ኣለኹ ሃሌሉያ እታና ሞዳታ ነሪያድ ማምላክ ተመስገን ይሁን ኣብ ኮረን ሆሬብ ዝተገለጸ ኢየሱስ ሃሌሉያ ኣታንደ ደስ ብል ዝጎይታዚ ኣታረይዎም ዝጎይታዚ ኣብ ኮረን ሆሬብ ድማ ነቲ ኸውዕ ጨዲዱ ማይ ከስት ከሎ ህዝቡ ሃሌሉያ ነቲ ኸውዕ ጨዲዱ ህዝቡ ከስት ከሎ ጸሚዮም ዝበለ ተዛረቡ እንካ ወዓየሉ ሙሴ ወዓየው ታገብሩ ማይ ከነትዕነ ህዝቡ ድማ ከስት ሻቤር ይባረክ ሻብሄር ይባረክ እግዚአብሔር ይባረክ ስለዚህ ድማ አምላክ ተመስገን ይሁን ካብ
خباي ست زبلت هاي قبرني قويتا هاي تأمني خباي ست زبلت هاي قبرني هاي تأمني كلها تون حدا منفسه مقبي بلعو كلها تون حدا منفسه مسستيو كابتن السعمام زنبر منفسه خوحي ستهم يوم يمو اتقوع دقا كرساسيو اتقوع دقا كرساسيو اتقوع دي كرساسيو اتمايزاني تاع كرساس أبصم أتركب يسوس أبصم أدمخ زبد يسوس أوه هيوت كازلم لم يسوس نسو دمخ يلو أنت يلو حزب خمسة نا وقعيو يسوس كقلت يلو وتقوع وقعيو مو يسوس بقلت هالريا نزب زست يسوس نزب زناب يسوس لوم يسوس لو أبي هوت كقلت أبص درق نجار كيسوس كقلت أبص خبرك كنجار يسوس كقلت أزل الدات زين عت كالدات يبلا كله أزل الدات زين عت كالدات يبلا كله أزل الدات زين سقط ساقر الدات هاللويا تسيح هنو قايت عملوك هاللويا تسيح هنو قايت عملوك لو ما خسرتها روم أيوة كسرتها لو ما عاد هاللويا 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 وش كبابا